ሰላም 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 ክቡራት ተኸታተልትና፣ ተስፎ መልኣከ ካብቲ ጠቓሚ ዩቲዩብ ቻነል። ከመይ ቀኒኹም? ደሓን ዲኹም? ኣነ ብወገነይ እግዚኣብሔር ይመስገን ብጣዕሚ ጽቡቕ ኣለኹ። ንስኻትኩም ድማ ጽቡቕ ትህሉ በዓል ምሉእ ተስፋ እየ። ስለዚ እምበኣር ነቶም ሓደስቲ ንመጀመርታ ግዜ ኣብዚ ዝመጻኹም ኣብዚ ዩቲዩብ ቻነል እዚ ብነውርዶ ኩሉ ሓድሽ ቪድዮታት ተኻፈልቲ ናቱ ምእንቲ ክትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ሼር፣ ኮመንት ምግባር ድማ እቲ መድረኽ ክፉት እዩ። ሓሳባትኩም ኣብ ታሕቲ ኣፍስሱ። እቶም ቅድሚ ሕጂ ሳብስክራይብ ዝገበርኩም ተኸታተልቲ ናይዚ መደብ ዝኾንኩም ከዓ እንኳዕ ብደሓን መጻኹም። ሎም መዓልቲ እምበኣር ብክልተ ነጥቢ መጺአኩም ዘለኹ። ሓንቲ ከመይ ጌርና ዙም ባክግራውንድ ንቕይር፣ ምኽንያቱ ብምኽንያት እዚ ዘለናዮ ኩነታት ናይ ኮሮና ኩሉ ሰብ ብብዝሒ ብኦንላይን ዝራኸበሉን ኣኼባ ዝገብረሉን ምስ መሓዝቱ፣ ምስ ኣዕሩኽቱ፣ ምስ ቤተሰቡ፣ ምስ ስድርኡ ብኢንተርነት ብኦንላይን ዝራኸበሉ ግዜ ስለ ዝኾነ ሓንሳብ ሓንሳብ እቲ ናትካ ባክግራውንድ ጽቡቕ ወይ ከዓ ዝተፈለየ ክኸውን ትደሊ። ስለዚ ከመይ ጌርካ ትቕይሮ ንርኢ ኢና። እታ ካልኣይቲ ድማ ኩሉ ሰብ መቸም ጠቓሚ ምዃኑ ኢና ንኣምን። ካብዚ እቲ ጠቓሚ ዝብል ዩቲዩብ ቻነል፣ እታ ስም ናይዚኣ ቻነልና እውን ኩሉ ሰብ ጥቕሚ ከም ዘለዎ ብምርዳእ ኢና ተጠቓሚ ኢልናያ። ስለዚ ኩሉ ሰብ ጠቓሚ ዝኾነ ኣገልግሎት፣ ጠቓሚ ዝኾነ ውህበት፣ ጠቓሚ ዝኾነ ክእለት ስለ ዘለዎ፣ ነዚ ክእለቱ እዚ፣ ነዚ ውህበቱ እዚ ድማ ምስ ብዙሓት ሰባት ብዩቲዩብ መንገዲ ገይሩ ክካፍሎ ወይ ሼር ክገብሮ ምስ ዝደሊ፣ ከመይ ገይሩ ናቱ ዝኾነ ዩቲዩብ ቻነል ይኸፍት ኢና ከነርእየኩም ማለት እዩ። በቲያ ቀዳመይቲ ክጅምር እየ። እዚኣ እታ ናትካ ናይ ዙም ገጽ ማለት እያ። ስለዚ ኣብዚኣ ንየማን ወገን ዘላ ሴቲንግ ትብል ኣቲኹም ክሊክ ምስ ገበርኩም እዚ ይመጻኩም። ባክግራውንድ ኤንድ ፊልተርስ ትብል ክሊክ ምስ ገበርካ እዚ ይመጻካ። ስለዚ ኣብዚ ዝተፈላለየ ኣሎ ኣነ ዳውንሎድ ዝገበርክዎ። ንስኻትኩም እውን ኣብ ጉግል ኣቲኹም ዙም ፍሪ ባክግራውንድስ ኢልኩም ዳውንሎድ ትገብሩ። ሽዑ ኣብ ስክሪን ናትኩም ድዩ ኣብ ዝኾነ ቦታ ሴቭ ትገብርዎ። ሴቭ ዝገበርኩሞ ድማ ኣብቲ ሴቭ ዝገበርኩሞ ንክተምፅኦ ኣብዚኣ ተደመሮ ትብል ዘላ ክሊክ ጌርኩም ኣድ ኢሜጅ ትብልዋ። ሽዑ ክትወስደኩም እያ ናብቲ ናትኩም ዘቐመጥኩምሉ ማለት እዩ። ሽዑ ካብኡ ትመርፁ ማለት እዩ። ኣብቲ ዘቐመጥኩሞ ቦታ ኬድኩም ኣብነት እዚኣ እንተ መሪፀ ከምዚ ገይረ ናብዚ የምፅኣ ማለት እዩ። ከምዚ ገይረ ሽዑ ይቕይር። ስለዚ ከምዚ ጌርኩም እዮም ናትኩም ዙም ባክግራውንድ ትቕይሩ። እታ ካልኣይቲ ድማ ከመይ ጌርካ ዩቲዩብ ቻነል ተውፅእ ማለት እዩ። እታ ዩቲዩብ ቻነል ከመይ ጌርካ ተውፅእ? Let me share you። ጉግል ትኣትዉ መጀመርታ ከምዚኣ። ኣብ ጉግል ምስ ኣተኹም መጀመርታ ጂሜይል ክህልወካ ኣለዎ ብናትካ፣ ምኽንያቱ ዩቲዩብ ጨንፈር ናይ ጉግል ስለ ዝኾነ ብጂሜይል ኢኻ ትኣትዎ። ጂሜይል ናትካ ምስ ኣውጻእካ ሽዑ በቲ ናትካ ጂሜይል ሳይን ኢን ትገብር። ሳይን ኢን ምስ ገበርካ ድማ ዩቲዩብ ትኸፍት ማለት እዩ። ዩቲዩብ ምስ ከፈትካዮ እዚ ብስምካ ተኸፊቱ ኣሎ ማለት እዩ በቲ ናትካ ጂሜይል። ሽዑ ኣብዚኣ ጸጋም ወገን ሴቲንግ ትብል እንተሊኹም ንጸጋም ትረኽብዋ። ክሊክ ሴቲንግ። ሴቲንግ ክሊክ ምስ ገበርኩም ብናትኩም ጂሜይል ዝኸፈትኩሞ ፔጅ ምዃኑ መርኣያ ኣብዚ ኣለኩም። ሽዑ ኣብዚ ኣድ ኦር ማኔጅ ዮር ቻነልስ ትብል ክሊክ ትገብሩ። ዘን ኣብዚኣ ክሪኤት ቻነል ትብል ክሊክ ንገብር። ድሕሪ እዚኣ ዝደለናዮ ዓይነት ቻነል ናይ ምኽፋት ዕድል ይወሃበና ማለት እዩ። ክሪኤት ምስ በልኩማ እቲ ዝደለኹሞ ቻነል ይመጻልኩም። ንኣብነት ኣነ ሕጂ ብናተይ መጀመርታ ብተስፎም ጀሚረ፣ ድሕሪ ኸዓ እቲ ጠቓሚ ትብል ኣውፅአ፣ ድሕሪ ኸዓ ተስፋ ሾው ትብል ማለት እዩ። ስለዚ ከምዚኣ ጌርኩም እቲ ዘለኩም ክእለት፣ ዘለኩም ፍልጠት፣ ተውህቦ ካብ ንዓኹም ወይ ከዓ ምሳኹም ጥራሕ ኮይኑ ዝተርፍ ንብዙሓት ሰባት ምእንቲ ክጠቅም ናትኩም ዩቲዩብ ቻነል ክሪኤት ምግባር ክእለትኩም ንብዙሓት ሰባት ክትጸልዉን ከተመሓላልፉን ትኽእሉ ማለት እዩ። ስለዚ ክሳብ ሕጂ ምሳይ ስለ ዝጸናሕኩም ብዙሕ ብዙሕ የመስግነኩም። ሼር፣ ላይክ፣ ሳብስክራይብ ምግባር ድማ ኣይንረስዕ። ብኻልእ ኣገዳሲ ቪድዮ ክሳዕ ንራኸብ ንኹላትና ሰሰናዩ እናተመነኹ ኣብዚ ይገድፈኩም።